سلام كمي تخونو زتفتكم تخطاتلتي سي ام اكسترا شو علتاو زينا سبورت حيزنا لكم نقرب سناي مكتتال ኣብ ሩስያ ኣብ ውድድር ብሪክስ ተሳተፍ ዘላ ሃገራዊት ጋንታ ኣትሌቲክስ ኤርትራ ሰንበት 16 ሰነ ብ3 ኣትሌት ተወዳዲራ እዛ ጋንታ ኣብ 1500 ሜትሮ በአትሌት አስቴር ደባቤ 5 ክትወፅእ እንከላ ኣብ 8 ሜትሮ ከዓ አትሌት ናሆም ብርሃን ብ1 ደቂቃን 49 ካሊትን 99 ንኡስ ካሊትን ሻምናይ ደረጃ ሒዛ ናሆም ናይ ውልቅ ግዜ ብኽልተ ኻሊታት ከመሓሾ ክኢልዩ ብዘይ ካዚ አትሌት ዲያና ሽሻይ ና500 ሜትሮ ብ16 ደቂቕ 14 ካሊትን 99 ንኡስ ካሊትን ብምውዳእ ሻልሸይ ትወፅያ ናይ ውልቃ ዝበለጸ ግዜ ከዓ ብ30 ኻሊት ኣማሓይሻቶ ብዘይ ካዚ ብቀዳም አትሌት አማኑኤል በርሀ ን1500 ሜትሮ ብ3 ደቂቕን 51 ካሊትን 36 ንኡስ ካሊትን ብምውዳእ ሻምናይ ደረጃ ሒዙ እዛ ሃገራዊት ጋንታ ናይ ክልተ መዓልቲ ውድድር ዛዚማ ትማል ሶንያ ናብ ሃገራ ኣቕኒዓ እዚ ከምዚ ኢሉ እንከሎ ብሊላይ ወልዱን ኤልሻሎምን ኢሳያስን እትውክል ሃገራዊት ጋንታ ቼስ ኤርትራ ትማል ሶኑ ወጋሕታ ኣብ ሩስያ ከተማ ካዛን ኣትያ ሎሚ ንጎ ከዓ ውድድራ ከተካይድያ ኣብዚ ከይተጠቀሰ ክሓልፍ ዘይብሉ ሃገራዊት ጋንታ ኤርትራ ኣብዚ ውድድር ኣብ ሰዓታ ክትርከብ ዘይምኽኣላ ኣብ መኽፈቲ ዕለት ብኣትሌታት ባንዴራ ከተንበልብላይ ከኣለትን እዚ ኣብ ዝቕፅል ዓለም ለኻ ውድድር ክመሓየሽ ንላቦ ብዘይ ካዚ እዛ ጋንታ ልክዕ ውድድር ምስ ወድአት ቁሩብ ሰዓታት ጸኒሓ ብዘይ ዕረፍቲ ብምምላሳ ንኣትሌት ናብ ዘይተደለየ ሃልካ ኣትይዎም እዚ እውን ኩነታት ውድድር ብዝግባእ ብምርዳእ ክመሓየሽ ይግባእ ስፖርታዊ ውድድር ብሪክስ 2024 89 ሃገራት ይሳተፉ ኣለዋ ኣብ 29 ውድድር ከዓ ኣስታት 5000 ስፖርታውያን ይወዳደሩ ከም ዘለዉ ኣብቲ ቦታ ትርከብ ጋዜጠኛ ዳናይ ተስፋ ዝሓቢራ ሃገራዊ ፌደሬሽን ቅድድም ብሽክለታ ኤርትራ ምስ ዓለማዊ ማሕበር ቅድድም ብሽክለታ ዓለም ብምትሕብባር ካብ ትማል 17 ሰነ ጀሚሩ ናይ ካልኣይ ደረጃ ናይ ኣሰልጣንነት ስልጠና ኣብ ኣስመራ ይህባሎ ኣብዚ ስልጠና ካብ መላእ ሃገር ዝወፁ ሓንቲ ጓል ኣንስተይቲ ትርከቦም 16 ኣሰልጠንቲ ይሳተፉ ኣለዉ ኣብ መኽፈቲ ስልጠና ዋና ጸሓፍ ናይቲ ፌደሬሽን ኣቶ ምስግና ሃይለ ኣብ ዘስምዖ ቃል እቲ መደብ መቐጸልታ ናይቲ በብእዋኑ ዓቕሚ ኣሰልጠንትን ክብ ንምባል ክወሃብ ጸንሐ መደባት ምዃኑ እውን ገሊጹ ሰልጠንቲ ንዝወሃብ ዘሎ ትምህርቲ ብግቡእ ብምክትታል ብደረጃ ሃገር ኣብ ሞያም ስልጣን ዓይነታዊ ለውጢ ብምምጻእ ኣብ ዝካየድ ዕማም ኣበርክቶኦም ክዕዙዙ ድማ ዘኻኺሩ እዚ ን5 መዓልታት ዝቕጽል ትምህርቲ ብክኢላ ስልጠና ዓለማዊ ማሕበር ቅድድም ብሽክለታ UCI ኣየርላንዳዊ ሚስተር ብራያን ጆንስ ብክልሲ ሓሳብን ግብራዊ መደባትን ተሰኒዩ ክወሃብ ንእዋናዊ ኣገባባት ስልጠና ንኣገዳስነት ድሕነት ኣብ እዋን ውድድር ንጥዕናን ስነ ፍልጠታዊ መጽናዕትን ንኣምራት ብቕዓት ተወዳደርቲ ፕሪንሲፕል ኦፍ ንትንታንን ቁጽጽርን ፍጻመታት ንተግባራዊ ገምጋም ንውድድርን ካልእ ከተኩሩ ምዃኑ ከዓ ህዝባዊ ርክባት ኮሚሽንን ባህልን ስፖርት ሓቢሩ ማን ዩናይትድ ኣርሰናልን ባየር ሙኒክን ኣብ ልዕሊ መንእሰይ ተጻዋታይ PSG ዛቪ ሳይሞንስ ተገዳስነተን ኣርኤን ምህላወን ተሓቢሩ ዝሓለፈ ወቕቲ ስፖርት ብልቕሕ ምስ አርቢ ሊፕዚግ ዝተጻወተ ሳይሞንስ ኣብዛ ጋንታ ሰሓቢ ምንቅስቓስ ከም ዘርአየ ይትንተን እዛ ጋንታ ራብዒቲ ኮይና ብምውዳእ ንዓመተ ስፖርት 2024-2025 ኣብ ቻምፒየንስ ሊግ ዘእትዋ ትኬት ክትቆርጹን ሓጊዝዋ እዩ እዛ ብማርኮስ ትዕለም ጋንታ ወላ እኳ ከተፈርሞ ድሌት እንተሃለዋ ገንዘባዊ ዓቕሚ ከም ዘይብላ ግን ይግለጽ በመንጽሩ ወናኒቱ ዝኾነት PSG ዳግማይ ናብ መሳርዓ ክትመልሶ ባህጊ ዘለዋ ትመስል እንተኾነ ዓላሚ ሉዊስ ኤርኒክ ኣድናቂ ሆላንዳዊ ብምዃኑ ዛጊት ክትሸጦ ድያ ክትሕዞ ኣይወሰነትን ዘላ እዚ ይኹን እምበር ኣገልግሎቱ ዝበሃጋ ዓበይቲ ክለባት ዩናይትድ ኣርሰናልን ሙኒክን ከፈርምኦ ድሌቱ ሓዲረን ኣለዋ እንተላይ ማን ሲቲ ተገዲሳትሉ በምህላዋ ጋዜጣ BBC ተረድእ ኣብ ዋንጫ ኤውሮጳ 2024 ዝርከብ ወዲ 21 ዓመት ሳይሞንስ ኣብታን ፖላንድ 2-1 ሰዓሉላ ናይ ሰንበት ቀዳሚት ናይ ምድብ ጸወትኦም ካብ ፍልማ ተሰሊፉ እዩ ሓደ ካብቶም ተስፋ ዘለዎም ኤውሮጳውያን ተጻወቱ ምዃኑ ዝኣመነሉ ዛቢ ድሕሪ ውድድር ብዛዕባ መጻኢኡ ክፍልጥ ትጽቢት ይግበር ኣሰልጣኒ ማን ዩናይትድ ኤሪክ ተን ሃግ ኣጥቃዓዩ ማርኮስ ራሽፎርድ ካብታ ውድድር ዋንጫ ኤውሮጳ 2024 ትርከብ ሃገራዊት ጋንታ እንግሊዝ ምእላዩ ከም ዘይተገረመ ገሊጹ ራሽፎርድ ኣብ ዓመተ ስፖርት 2023-2024 ሕማቕ ግዜ ከም ዘሕለፈ ይፍለጥ ኣብ ኩሉ ውድድር ኣብ 43 ግጥማት ክስለፍ እንከሎ 8 ሸቶታት 5 ቀረብን ጥራዩ ኣበርኪቱ ሰር ዝድኹም ብቕዓቱ ከዓ ንቐልቢ ዓላማ ሃገሩ ጋሬዝ ሳውዝጌት ክስሕባ ይከኣለን ካብታ ጋንታ ከዓ ተኣልዩ ተንሃግ ራሽፎርድን ግሪሊሽን ኣብታ ተዛዘመት ወቕቲ ካብ ብቕዓቶም ጎዲሎም ነይሮም እዮም
ካብ ብቕዓቶም ኣብ ዝጎደልካሉ እዋን ከዓ ብሃገርካ ናይ ምራጽ ዕድልካ ኣብ ሓደጋ ይወድቕ ክብል ብተዘዋዋሪ መገዲ ውሳነ ናይቲ ኣሰልጣኒ ኣብ ምእላይ ራሽፎርድ ፍትሓዊ ምዃኑ እንተላይ ንዓጥቃዓይ ማንሲቲ ጃክ ግሪሊሽ ብምልካም ገሊጹ። እዚ ሆላንዳዊ ኣብ መጻእን ሃገሩ ክዕልማ ድሌት እንተሃልይዎ ኣብ ዝተሓተተሉ ከዓ በዚ ሕጂ ዘለኹ ኣዝየ ሕጉሴ ዝበለጸ ክገብር ድማ እየ ዝደሊ ክብል ኣብዛ ማንቸስተራዊት ክለብ ጽቡቕ ከም ዘሎ ገሊጹ። ዩናይትድ ኣብ ትሕቲ እዚ ኣሰልጣኒ ኣብዛ ዝተዛዘመት ወቕቲ ኣብ ታሪኻ ንፈለማ ግዜ ኣብ ፕሪምየር ሊግ ዝተሓተ ደረጃ ሻምነይቲ ብምውዳኣ ይዝከር። ዋላ እኳ ተናግ ማን ዩናይትድ ማንሲቲ ብምርታዕ ዋንጫ ኤፍኤ ካፕ ከተልዕል እንተኸኣላ ክባረር ከም ዝኽእል ግን ክግለጽ ይወርሑ። ኣካይድቲ ዩናይትድ ቦትኡ ብቶማስ ቱቸል ንምትካእ ምስ ጀርመናዊ ዓላሚ ከም ዝተዛረበት እውን ተሓቢሩ ነይሩ። ኣብዚ እዋን ግን ስርሑ ክቕጽል ከም ዝተወሰነ ተገሊጹ ኣሎ። ተንሃግ ብዛዕባ እዚ ክዛረብ እንከሎ ማን ዩናይትድ ምስ ቱቸል ከም ዝተዛረበት እኳ እንተተሓበረኒ ኣብ መወዳእታ ግን ድሮ ዝበለጸ ዓላሚ ሒዛ ከም ዘላ ኣብ ውሳነ በፂሓ ሕጂ ኣነን ዩናይትድን ንሓድሽ ውዕላ ምዝራብ ኢና ዘለና ክልተ ተወሳኺ ውዕል ከኣቱ ምዃኑ ኣረዲኡ። ገዲም ተኸላኻሊ ሰርጂ ራሞስ ኣብ መወዳእታ ዕለት ዛውርሒ ምስ ክለቡ ሴቪያ ዘለዎ ውዕል ምስ ኣብቅዒ ክፋኑ ምዃኑ ትማሊ እዛ ጋንታ ኣፍሊጣ። እዚ ወዲ 38 ዓመት ስፓኛዊ ኣብ ክረምቲ 2023 ካብ ፒኤስጂ ድሕሪ ምውፅኡ ናይ ቅድም ክለቡ ብናይ ሓደ ዓመት ውዕል ተጸንቢሩ ድሕሪ 18 ዓመታት ምዃኑ እዩ። ኣብ ኩሉ ውድድራት 37 ግጥማት ክውክል እንከሎ 7 ሸቶታት ከኣመስጊቡ ድሕሪ ውሱናት መዓልታት ውዕሉ ኣልቦ ዝኾነ ራሞስ ሎሚ ሰሉስ ኣብ ዝሃበ ወግዓዊ ናይ መፋነዊ ጋዜጣዊ መግለጺ ብዛዕባኡ ውሳኔኡ ወይ መጻኢኡ ከፍልጥ ትጽቢት ይግበረሉ። እዚ ዕዉት ዋንጫ ዓለምን ኤውሮጳን ዝኾነ ብሉጽ ተኸላኻሊ ስሙ ምስ ሊግ ስዑድ ዓረብን ሊግ ኣሜሪካን ተኣሳሲሩ ይለዓል ምስ ምህላው ከዓ ካብ ኤውሮጳ ክወጽእ ከም ዝኽእል ይግመት። ናይ ጸወታ ግዚኡ ኣብ ሰቪያ ዝጀመረ ራሞስ ኣብ ለካቲት 2004 ቀዳመይቲ ጸወቱ ኣካይዱ ኣብ 2005 ከዓ ናብታ ዝበለጸት ናይ ጸወታ ግዚኡ ዝሕለፈላ ዓርሞሽሽ ክለብ ሪያል ማድሪድ ብ27 ሚልዮን ዩሮ ተሰጋጊሩ። 5 ናይ ላሊጋ 4 ናይ ቻምፒየንስ ሊግ ዝርከቦም 22 ጸዋት ድሕሪ ምዕታሩ ድማ ኣብ 2021 ናብ ፈረንሳዊት ክለብ ፒኤስጂ ተጸንቢሩ 2 ናይ ሊግ ዋንጫውን ኣልዒሉ። ራሞስ ምስ ሃገሩ ንምዃን ኣብ 2010 ዋንጫ ዓለም ኣብ 2008ን 2012ን ከዓ ዋንጫ ኤውሮጳ ብምልዓሉ ይዝከር። ዝኸበርኩም ተኸታተልትና ንሕጂ ሒዝናዮ ዝቀረብና መደብ እዚዩ ነይሩ። በቲ ዘቕረብናያ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና ብዛዕባ መደባትና ዘለኩም ርእቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓት ክበጽሐኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክታልኩም ኣዝና ነመስግን።